شالوم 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 بيتسب እግዚአብሔር አምላክ ሰላምን ጸጋና ክርስቶስ ምስኩልሁም ይው ከመይ ሓዲርኩም ክብርን እግዚአብሔር አምላክ ይኹን እዚ ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተክርስቲያን ዝፍኖ ናይ መዓልታዊ ቃል መደብና ኣብናትና ዩቲዩብ ሰብስክራይብ ላይክ እንዳገበርኩም ኣብታ ደወል ድማ ክሊክ እንዳገበርኩም ኩሉ ግዜ ንጎንጎ ክመጽኩም ኽእሊ ማለት ንጎንጎ ሰዓት 6 ስለድወርድ ክብርን እግዚአብሔር አምላክ ይኹን لما عن تخلفولكم زدلي ملأخت نزم على تزخون قال إجزابير بنجر كله نسناينا دقافينا يسبليو إجزابير بنجر كله نسناينا دقافينا هاليلويا كابت حدا أبيوت أزينا كنت بعز جبرنا كابت حدا أبيوت ولا زيد حن كمت كله دحن كم زخون كن أمن زجبنا إد أملاقنا كابت حيال فوروز تلعله نسناينا كل جزء دقافينا يا أملاقنا هاليلويا مصحف رومية معرف شو منت تقصي إسرائيل شو منت نتومنا أملاق زفكرو كم مخرون التتوعو جنا كل نسناي كم زدقفهم نفلتنا نتوم كلام زفلتهم نسون بزحت أحواسي بخرم أنتي كون مثل ودو كمسلوك أدم مدبهم نتوم كلام زمدبهم نعتاتهم كاتوعهم نتوم زتوعهم نعوم دما أتصدقهم نتوم زتصدقهم نعتاتهم ون أخبرهم يبل إجزابير أملاق سمي بارخ بتعم زجرم يزغالزي كابت حدا زجرم نجورون تاي تدعيلكموني أبزك على حواري خزارب كله حدا نجر نفلتينا يلو انتاينا نفلت زبلو زول حواري حدا فلطوتو دما بنجر كله إجزابير نسناينا كم زدقفنا بقى إذا نجر إذا نفلتينا إلى حواري رئيكم أحوات إذا فلتات إذا أوشتنا أنت رأتيو كابت حدا بعرفتن بعوتن زنبرنا حكينا فلتاتنا يمسحف قدوس إجزابير بكل نجر نسناينا دقافينا يسبليو هاليلويا እግዚአብሔር አምላክ ስሙ ይባረክ በብዙሕ ነገራት ክንሐልፍ ንኽእሊና በብዙሕ ዘይምጭ ጉዳያት ክንሐልፍ ንኽእሊና ብዙሕ ዘይተጸበናዮ ነገር ኣብ ህይወትና ከጓንፍ ይኽእል ኸውን ነገር ግን ኣብቲ ደሓን ዝኾነን ኣብቲ ደሓን ዘይኮነን ጉዳያት እግዚአብሔር ኣብኡ ንሰናይኪ ንሰናይካ ንሰናይ ደጋፊና እዩ እግዚአብሔር ሓንቲ ጥራሕ ቢዝነሱ ንደቁ ንሰናዮም ምድጋፍ هاليلويا أمنت يالله أنت يا خيرك بدي قدس إجزابير جن كفورز تلعلى نسنايكا دقة في خايو كبرني إجزابير أملاك يكون يوسف أبزف فترة يوسف أحواته هندبت نبارنت كشطوه خلوه أبتسم نبارنت شطوله جزية بعينتنا خنريه خلنا كم سب كتحسبه خلها كبير قدايم مخنيات حوام ذا أكل أحلفهم ناقفوا أتسبات كشطوه خلوه مالتيو أتزجرمكم نجرجن أبتي يوسف زتشطلو إيد إجزابير نسنا يمسوا حلفا من بارايو لك أن يوسف مش شطوه أبتستشطلو سفر ناب صبق موتاخ عندنا خشيت እግዚአብሔር عدل كفيتلو ناب بوطيفار خشيت عدل كفيتلو واي تتباله حجون እግዚአብሔር نسنايو مس يوسف نيرو لك بوطيفار كابتوم يوسف كاب حواتو دغزو بوطيفار غزيو ريحوات أبت دحان زي اللي زمسل كنتات إجزابير ندحان كمي كم سرح ريوه بوطيفار مسجوزو دما أبت بوطيفار زجزولون زتو سرح دما إيد إجزابير كحجون يوسف كتخبره نسناي مسيانيرا متحف قدوس زفترة كم زبلك على الله هم بقولكم يسكر زفترة ثلاثة شعاتن يوسف كأ ناب جبتي أوردوه بوطيفار بعلموا الفرعون حلقة زبعنياتات زنبرة قبطاو سبعي دما كاب إيد اتوم نابو زوردو اسماعيلاويان تشايتو رأيو نيوسف قالوا الصفاتهم قزيهم وغيرهم كاب حواتو إجزابير جن كابتوم زغزو دحان زخوانا نيوسف نابناتو ديستين كابتوحو زخيل كالق سب كم زغزو يغيرون دقانا واي تتبهالة إيد أملاخ حجون نيوسف دقافيتي أنسان نايو
እግዚአብሔር ምስ ዮሴፍ ነበረሞ ንሱ ዕይኡ ዝቐንዐሉ ሰብ ኣይኮነ አቤት እቲ ግብፃዊ ጎይትኡ ድማ ነበረ ጎይትኡ ኸኣ እግዚአብሔር ምስኡ ከም ዘሎ ንሱ ዝገበሮ ኩሉ እግዚአብሔር ኣብ ኢዱ ከም ዘቃንዐሉ ረአየ ዮሴፍ ከኣ ኣብ ቅድሚኡ መጎስ ረኸበ የገልግሎውን ነበረ አዛዝ ቤቱ ከኣ ገበሮ ዘለዎ ኩሉ ከኣ ኣብ ኢዱ ሃቦ ኮነ ከኣ ኣብ ቤቱን ኣብ ኩሉ ጥሪቱን ካብ ዝሾሞ ጊዜ ጀሚሩ እግዚአብሔር ምእንቲ ዮሴፍ ኢሉ ንቤት እቲ ግብፃዊ ባረኻ ኣብ ቤትን ኣብ መሮርን ኣብ ዝነበረ ኩሉ ጥሪቱ በረኸት እግዚአብሔር ነበረ so amazing ሪኹም እግዚአብሔር ንዮሴፍ ንኸኽብር ኣብቲ ዝተሸጠሉ ስፍራ ንዮሴፍ ዘኽብር ስራሕ ሰሪሑ ኣምላኽ ንዮሴፍ ሞጎስ ሂብዎ ኣብ ቅድሚ ዝገዝኦ ኣብ ቅድሚ ጶጢፋር ናይ ጶጢፋር ነገር ቅድሚ ኣብ ኢድ ዮሴፍ ምእታው ከምቲ ዝዓቢ ከዓቢ ዝግብኦ ኣይዓብን ነይሩ ዮሴፍ ነትናቱ ነገር ምስ ሓዞ ግን ክብልጽግ ጀሚሩ ከዓቢ ጀሚሩ ክስስነሉ ጀሚሩ ዋይ ተተባሃለ ኢድ ኣምላኽ ሕጂውን ንዮሴፍ ንሰናዩ ደጋፊት እያ ኣብ ቅድሚ ጶጢፋር ድማ ዮሴፍ መጎስ ረኺቡ እዚ ሰብ እዚ የድልየኒ ኢሉ ጶጢፋር ስለዚህ ዮሴፍ አዛዙ ኩላ ቤቱ ገይሮ እንደገና ዮሴፍ አዛዙ ኩላ ቤቱ ምስኮነ መሬት ደሓናሎ እንዳበለ ለፖቲፋር ሰበይቱ ዮሴፍ ስለዚህ ደለየቶ እሱ ግና አምላክ ዝፈርሕ ሰብአይ ስለዚህ ነበረ ምስአበያ ክዳኑ ጎቲታ ስለዘትረፈቶም ሱ በክዳኑ ጌራ ዘይ ሐሰቦን ዘይ መደቦን ሃንደበታው ሓደጋ ሃንደበታው ክስም ጽያትሉ ከዕምጻ ከምዝ ደለየ ጌራ እንደገና ዮሴፍ መሬት ደሓናሎ እንዳበለ ናብ ጥልቀት አትየሞ ናብ እስር ቤት ተወሪሩ ረአይ ሕዋት ሓደ ጊዜ ከና እንዳቦልኩም ነገር ተኻናዊኑ እንዳቦልኩም ጉዳይ ጽቡቅ በጽሕለይ እንዳቦልኩም ዘይ ደሓን ድምጽታት ሰሚዕኩም ትኾኑ ባዘይ ብል ድምጽታት ትርኢ ትኾኑ ሕጁን እግዚአብሔር ንሰናይኩም ምሳኹም ይትመልሲ ጽቡቅ ከይደ ነረ ነገር ይወርዳሎ ትብል ተሁሉ ትኸውን ጽቡቅ ከይደ ነረ ዘይ ሐሰብኮ ነገር አጋጢሙን ትብል ትኾኒ ካብ ዝገርመኩም ኣብቲ ዘይ ሐሰብኩም አጋጢሙና ትብሉ ዘለኹም ኣብኡ ንኽብረትኩም ኢድ አምላኽ ምሳኹም ያ ዮሴፍ ናብ እስር ቤት ምእታው ናብ ፈርዖን ዘብጽሕዎ ሰባት ኣብ እስር ቤት ሓሊፎም ስለዝነበሩ እዮም ዋይ ተተባሃለ ኣብቲ እስር ቤቱን እግዚአብሔር ንሰና ዮሴፍ እንደገና ኣፍደገ ይዳልዩ ሪኹም ዮሴፍ እንተ ደፋካዮ እግዚአብሔር ድማ ናብ በረኽት ዘውጽኦ ጎደና ይዘዳልወሉ ህዝብ አምላኽ እንተ ደፋካዮ ንህዝብ አምላኽ ዘጋጠመ መከራ እንተ መጾ ኣብቲ ዘይደሓን ዝገብር አምላኹ ምሱ እዩ ስለዚህ ሎም ሕዋተይ ረአዩ ዮሴፍ ኣብ እስር ቤት ምእታው ናብቲ ዝለዓለ ፈርዖን ዝገዝአሉ ስፍራ ናብኡ ዘእትውዎ ሰባት የማው ጸኒሕሞ ምስኦም ብምርኻቡ ድማ ዕድል ረኺቡ በቲ ዝረኸቦ ዕድል ድማ ኣቅድሚ ፈርዖን ንኽቐርብ ኣፍ ደገ ተኸፊቱሉ ረአዩ ኣብቲ ጊዜቲ ዮሴፍ ከምኡ ዘይሓሰበ ክኸውን ይኽእል እዩ ጽቡቕ ዘይተሓስቡሉ ጉዳያት ክህልወኩም ይኽእል እዩ ኣብቲ ጽቡቕ ዘይተሓስቡሉ ግን እግዚአብሔር ንጽቡቕኩም ዘቐመጦ መንገዲ ኣሎ ኣብቲ ደሓን ኣይኮነን ትብሎ እግዚአብሔር ንደሓን ክዘቐመጦ መንገዲ ኣሎ ኣብቲ ጉዳይ ኣብቂዕ ትብሎ እግዚአብሔር እንደገና ንጉዳይክ ናብ ክብሪ ዘእቱ መንገዲ ኣዳሊል ኩሎ ዮሴፍ ናፍቲ ናይ መጨረሻ ናይ ክብሩ መንገዲ ኣብ እስር ቤት ይረኺብዎ ሪኹም ኣሕዋት ሃሌሉያ ኣቅድሚ ፈርዖን ምስ ቀረበ ድማ ከምዚ ዝበለ ጥበበኛ ሰብኣይ ኣበይ ክንረክብ ኢና ኢሉ ፈርዖን ስለዚ ኣዛዙ ኩላ ግብጽ ገይርዎ ሪኹም ኣብ ምድሪ ስደቱ ኢድ እግዚአብሔር ንሰናዩ ምስኡ ነይራ ኣሕዋት ርግጸኛታት ኩኑ ኣብ ኩሉ ጉዕዞና ኢድ እግዚአብሔር ንሰናይና ደጋፊት ነያ ዘይደሓን እንተመጸ ንደሓን ክትገብረልና ያ ዘይጽቡቕ እንተመጣ ኣብቲ ዘይጽቡቕ ዝበለጸ ነገር ኣእቲልና ኣሎ ማርዶካይ ኣብ መጽሓፍ ኣስቴር ድምጽ ሞት ይሰሚዑ ክትመውት ኢኻ ጽባሕ ተባሂሉ ኣብ ሱዛን ከቢድ ሓዘን ይቆይኑ እግዚአብሔር ግን ኣብ ማእከል ተከቢድ ሓዘን ከቢድ ሓጎሳ ቆሚጥሎም ነይሩ ንማርዶካይ ናብ ንግስነት ዘእትዎ ኣፍ ደገ ይሰርሐሉ ነይሩ ማርዶካይ እዚ ኩሉ ሻቅሎት ክሓልፍ ከሎ ኢድ እግዚአብሔር ብዘይረአ መንገዲ ንኽብረቱ ትሰርሕ ነይራ ሎሚ መልእኽቲ ለኒ ባዶነት ዝረአየኩም ዘሎ ሰባት መከራ መመሊሱ ይበዝሐና ኣሎ ትብሉ ዘለኹም ሰባት ግድ የብልኩም እታ ዘይትረአ ኢድ ኣምላኽ ንማርዶካይ ንዮሴፍ ዘኽበረት ሕጂውን ንዓይን ንዓኻን ናብ ክብሪ ናብ ዝበለጸ ስፍራ ንኸተብጽሐና ንሰናይና ትሰርሓላ ስለዚ ሎም ርግጸኛ ኹኑ እዚ ፍልጠታ
አብልብኩም ያሉኩም ኢድ አምላክኩም ንሰናይኩም ደጋፊትኩም ያ ኢድ አምላክካ ንሰናይካ ደጋፊትካ ነገር ኩሉ ካብ አምላክካ ዝተልዓለ ሰናይ ሻሎም Let's go.